ውጽኢት ሀገራዊ መርመራ ሻምናይ ክፍሊ ከም ዝተገልጸ ኣብ ሚኒስትሪ ትምህርቲ ኣሃዱ ሀገራዊ መርመራ ንኤሪና ሓቢሩ ብርሃነ ዓንደ መስቀል ንዘዳለዎ ጸብጻብ ሓየሎም በረቐ ከቕርቦ እዩ ሎም ዓመት ኣብ ሀገራዊ መርመራ ሻምናይ ክፍሊ ካብ ዝተሳተፉ 40,000 ተምሃሮ ብሓፈሻ እቶም 25,705 ማለት 64.2 ሚእታዊት ከም ዝሓለፉ ኣብ ሚኒስትሪ ትምህርቲ ሓላፊ ኣሃዱ ሀገራዊ መርመራ ኣቶ ክፍለ መኮነን ሓቢሮም ኣብቲ 4 ዓይነታት ትምህርቲ ማለት ቁጽሪ ሳይንስ ማሕበራዊ ትምህርትን እንግሊዝን ዘጠቃለለ ፈተና ካብቶም ኣብ ዕድሚኦም ዝተፈተኑ ተምሃሮ 77.2 ሚእታዊት ክሓልፉ እንከለዉ ክልተ ግዜን ልዕሊኡን ደጊሞም ካብ ዝተፈተኑ ድማ 49.46 ሚእታዊት ከም ዝሓለፉ ኣቶ ክፍለ ወሲኹ ኣብሪሆም ኣብ ጽቡቕ ደረጃ ኣለና እኳ እንተ ዘይበልና ግን መጠኑስ ንዓናስ ምጥነና እዩ ብሕልፊ ከም ማሕበራዊ ትምህርትን ከም ሳይንስን ግን ጽቡቕ ውጽኢት የርእዩ ኣለዉ ኣብ ቁጽሪ ግን ናይ መምሃራን ጻሪ ሓትት እዩ ገምጋሙን ክግበረሉ ይግባእ ካብ ጠቕላላ ብደረጃ ሃገር ዝተሳተፋ 369 ኣብያተ ትምህርቲ እተን 34 ሙሉእ ብሙሉእ ተምሃሮን ከም ዝሕለፋ ኣሃገራውያን ኣብያተ ትምህርቲ ጅዳን ሪያድን ስዑድ ዓረብ ካብ ዘሳተፎም 228 ተምሃሮ ድማ 97.4 ሚእታዊት ከም ዝሓለፉ ተፈሊጡሎም እቲ ሕማም ናይ ሚኒስትሪ ትምህርቲ ጥራሕ ዘይኮነ ከም ትኽእል ግዜ ንገልጾ ናይ ካልኦት መሻርሕቲ ስለ ዘለዎ እዚ ምስ ኩሉ ተዋሂዱ ዝተሳተፈ ስለ ዝኾነ ከም ልክዕ ሸጡ ወቂዑ ክንብሎ ንኽእል ተምሃሮ ውጽኢት መርመርኦም ኣብ ቤት ትምህርቶም ይንገሩ ከም ዘለዉ ዝሓብር ኣቶ ክፍለ እቲ መርመራ ቴክኖሎጂካዊ ምዕባለ ብዘምጽእ ኣገባብ ዝተኣረመ ብምዃኑ ዘጠራጥር ከም ዘየለ ብምሕባር ብውጽኢቱ ዝጠራጥር ተምሃራይ እንተሎ ብመንገዲ ቤት ትምህርቱ ናይ ሕቱኡ ምላሽ ክረክብ ከም ዝኽእል ኣነጺሮም ዓሚቕ ውጽኢተይ ዝረኸበ ዘለኹ ነጥቢ ኣይኮነን ክብሉ ይኽእሉ እዮም ጥርዓን ከቕርቡ ይኽእሉ እዮም ፀገም የለን በቲ መምርሒ መሰረት ተኣምርሒት እንታይ እያ ነፍሲ ወከፍ ሰብ ነፍሲ ወከፍ ተምሃራይ ወላዱ እውን እንተኾነ ጥርዓኑ ኣብ ቤት ትምህርቲ ዘቕርብ ቤት ትምህርቲ ጥርዓን ናይ ሰባት ሰሚዑ ናይ ተምሃሮኡ ናይ ወለዲ ሰሚዑ ተቐቢሉ ብመምርሒ መሰረት ታትግባእ የእንግዶም ቤት ትምህርቲ በቲ ዝተዋህቦ ግዜ ናብ ዞቡ ይሕልፍ ዞባ ኸ ናብዚ ሚኒስትሪ ትምህርቲ ይሕልፍ ሚኒስትሪ ትምህርቲ ይርኦ ማለት እዩ ኣብ ዞባ ማእከል ዝተሃንፃ ዲጋታትን ራይሃታትን ምስ ዘሎ ህጡር ክራማት እኹል ማይ ከም ዘዋህለላ ክፍሊ ሕርሻዊ ትሕተ ቅርፂ ሓቢሩ ወኪል ኤሪና ዮናታን ዕብዮ ምስ ሓላፍቲ ክፍልን ዘካየደ ቃለ መዕተት መልክዕ ፀብፀባ ዳልይዎ ኣሎ ኻልድ መሐመድ ብርሃን ኣብ ዞባ ማእከል ዘለዋ ዲጋታት ብዘሎ ጥሉል ክራማት እኹል ማይ ከም ዘዋህለላ ኣብ ዞባ ማእከል ሓላፊ ሕርሻዊ ትሕተ ቅርፂ ኢንጂነር ኣብርሃም ዳንኤል ንኤሪና ሓቢሮም ኣብቲ ዞባ 102 ዲጋታት ራህያታትን ካልኦት ከዘንቲ ማይን ከም ዘለዋ ዝገለጸ ኢንጂነር ኣብርሃም ኣብ ዝሓለፈ 6 ኣዋርሕ 12 ሚልዮን ኣፋ ዝወደአ ምስራሕ ከዘንቲ ማይ ከም ዝተሰላሰለ እዚ ድማ ኣብ ንጥፈታት ምዕቃብ ማይን ሓመድን ዓብዪ ኣስተዋፅኦ ከም ዝገበረ ኣረዲዩ ብሓፈሽ ዲጋ ክንሪኦ ከለና ሕጂ ሙሉእ ኣሎ ካብ 1 ሚልዮን ሜትር ኪብ ዝኾነ ሒዙ ትሕቲኡ ድማ ልዕሊ 4 ሄክታር ዝኾነ መሬት ይርከብ ማለት እዩ እተን ኣብ ዱርፎ ዓርበ ረቡዕ ማይ ሕንዝን ጉልዕን ዝተሰርሓ ከዘንቲ ማይ ኣብ ርእስቲ ቀረብ ስተ ማይ ህዝብን ጥሪትን ኣብ ምውሓዝ ዘለወን ኣበርክቶ ኣብ ትሕቲአን ኣስታት 2000 ሄክታር ብመስኖ ይለምዕ ከም ዘሎ ገሊፆም እዚ ዲጋታ እዚ ምንጭ ማይ ንሕርሻዊ መስኖ ማለት እዩ ንእንስሳን ንዘቤታውን ከዓ ኣገልግሎት ትህብ ኣላ ማለት እዩ ኣብ መናብሮ ድማ ለውጢ ይምፅእ ኣሎ ማለት እዩ ቅድም ቀዳድም ድሩቕ ዝነበሩ ቦታታት ማይ ንጎሮ ክትረክቡን ሓደ ዓብዪ ብልጫ እዩ ረብሓ እዩ ጥሪትካ ብቐረባ ክትሰትይ ከለዋ ሓደ ዓብዪ ረብሓ እዩ ካብዚ ሓሊፉ ድማ ምንም ዘይተማዕለ ነበርካ ቦታ ወይ ብክረምቲ ጌርካ ሓንሳብ ትረኽበሉ ዝነበረ መስኖ ጌርካ ክልተ ሰለስተ ግዜ ክትፍርየሉ ከለኻ መዝደለኻ ኣሕምልቲ ምስ ዘባናዊ ንዕዳጋ ቅርበሲ ትዝህቦ ረብሓ ኣዝዩ ክስታይ እዩ ሕጂ ብኡ መሰረት ሓረስታይ ግቡእ ተረዲእዎ ስለ ዘሎ ኣብ ስራሕ እውን ኣዝዩ ዝተሓባበረ ማለት እዩ ሓረስቶት ዱርፎ ኣብ ዝሃብዎ ሓበሬታ መንግስቲ ብዝገበሮ ገዚፍ ወፃኢ ብዝተሰርሐት ዲጋ ቅድሚ 3 ዓመት ብደርቂ ተሃስዩ ዝነበረ ኣግራብ ፍረታት ዘተባብዕ ውፅኢት ከም ዝተረኽቦ ኣብሪሆም ንሕና አልሐምዱሊላህ ሳላ መንግስትና ጥዒሩ ዓዲ እቲኢና ድርፎ ቅድሚ 3 ዓመት ብዙሕ ደርቂታት መፅና ነይሩ
حجي زقاو قال ملا مستسرح علاتا سقاب أفو مليو سالا زقاو تسرح كندي سبعة تقيمهم الله زراتي صبوغ تزري له كل تزري له قع بربر زري له كمدور زري له حيلينا حجي قالينا أرانشيو قالينا زيتونيو فريد صبوغ الله عفافون أمولات جميرو له قع بربر كمدور أبكاسكاس بصيح له صبوغ الله الحمد لله سلا رب العالمين ነበርቲ ጉልዕ ብወገኖም መንግስቲ ናብ ዓዶም ዘእቱ 8 ኪሎ ሜትር ጽርግያ ከምኡን ቀረብ ስተማይ ንምርግጋጽ ዲጋን ከዘንቲ ማይን ከም ሰርሐሎም ብምግላጽ እናተኸናኸኑ ብግቡ ይጥቀምሉ ምህላዎም ገሊጾም እቲ ዲጋ ምስተሰርሐ እቲ ብታሕተ ዘሎ ሩባታት ብሓቂ ማይ ጭንቅ ስለ ዝነበረና እቲ ማይ ናይ ጭንቅ ማይ ከቃለልና ሽግርና ተቃሊሉ ማለት እዩ ከምኡውን ሰብ ጀራድን ዝጀመሩ ስለ ዘለዎ አው تمثال جرادين أبتع علاتات وتصيت همزي أما المع جرادين سي وتصيت هرئيناي زخمزي لهم كله سرح زلوا متنفس ديجا عدها كفال أمزا 800 هاويت كزاز من كله جنازة لين ديجاتات عدا كريستيانن عدها بتسلو سندما أب مسرعتي كم زركبها زرخبنا حبريتا يا ملكت أب الزبا دوبن الزبا أن حيليت عنا تريت نمو حسب زكاة زلت صعري حمام عبود كلبي نمكتا كتابات كم استقايدة وكيل إرينا حبيروان أبتن الزبا حليفو ملكتات حمام عبود كلبي أب استاتات كم استرائي زحبرك إلى حلوات عنا من السيع بيو عقبة السلاسة تريوت حمام باقو نمكتا منيستر حرشانة مدب كم زكايدة قليسوهم من السيع بيو صعيبو مبزحتهم عم مقواسة نتفو زيقاتات أخلاباتهم كخطبو كحتو مسنوحهم تغيسو هزبي اتمدب كعوات نزر أيو تبقسون متحبارن أمسكينو واننت تريد ابزهابو رئيتون عقداسنت نايت مدب بمجنزاب تعنا تريد نموحاس حسرت مدهاني تفتح كنا ديلو تمحسينهم حمام عبود كلبي نحن غرزتك حدا كاب تلبعت حمامات كوينو بقليلو كاب انسسا نابسب بمنكستك محلالف زغل حدا جنيا حماميو أب نوزوبات فرو دهلاكن بعصرن بعصر شمونتن حسه كاب ساعة شعت مشتن حموشت ساعة زغصلة برتوع حبوب لاز تحوصو زناب أب نبرتن تكالات محبرة وعقلوتن قدقات أوريدوم بتمرتو حبوبلا بفلا يمنو الزوبا فرو كبابيتات قلع العنده مالكان حبس كتما فرون نايتكالات تمرتن منبرا عبايتن عبيات سؤولتن زينغوتات قنطات انكالو عب كتما باطع مسمر قرقسوم زركب عندتات إلكتريك كمز ودقن قصرتات كمز فرسن وكيل إرينا حبيرو